ብኽልተ ምኽንያታት ነዛ ምድርና ኣይንፈልጣን ኢና ክንብል ንኽእል ኢና። እቲ ቀዳማይ ንኹሉ ክፋላት ምድርና እንዳዞርና ክንሪኦ ዕድል ስለ ዘይረኸብና እንክኸውን፣ እቲ ካልኣይ ድማ ናብ ዓለም እንተዘርና እውን ኣብ ገለገለ ክፋላት ዓለምና እንርእዮን እንሰምዖን ነገር ካብ ናይ ምርዳእን ምግንዛብን ዓቕምና ንላዕሊ ብምዃኑ። ብሩህ ኣእምሮ ዘለዎም ብሳይንስ ዝማዕበሉን ብቴክኖሎጂ ዝተራቐቑን ሳይንቲስታት እውን እንተኾነ ዛጊት ክሳብ ሎሚ ምሳና ሓቢሮም ካብ ምግራም ወጻኢ ካልእ ኣማራጺ ኣይረኸቡን ዘለዉ። ሰላምታ ኣይረሳዕናን ፍትዋት ተኸታተልቲ መስትያት ዓለም። ኣብ ናይ ሎም መደብና ካብ ዓቕሚ ሳይንስ ንላዕሊ ንዝኾኑ ዓበይቲ ምስጢራት ምድርና በብሓደ ከነላልየኩም ኢና። ሰናይ ምክትታል። ሕጂ ናብ ሓደ ኣዝዩ ኣገራሚ ቦታ ኢና ክንወስደኩም። እንታይ ገበርናኩም ወደይ ናብ ከምዚ ዓይነት ቦታ ትወስዱና ምስ እትብሉ ግን ካብ ይቕሬታ ሓሊፍና እንብሎ የብልናን። ናብ ሓደ እንተኣቲኻ ዘይትወጻሉ፣ እንተኸይድካ ዘይትምለሰሉ፣ ከም ሩባ ንቕድሚት እምበር ንድሕሪት ናብ ዘይመልሰካ ቦታ። ኣብዛ ምድርና ምዃኑ የገርም እዩ። ባርሳ ኬልሜስ እዩ ዝበሃል። ናብ ሃገረ ካዛኺስታን ከይድካ ናብ ባርሳ ኬልሜስ ክኸይድ እየ ምስ እትብሎም ናብራን ህይወትን መሪርኒ ኣሎ፣ ነብሰይ ከጥፍእ እየ ከም ዝበልካ እዩ ዝሕሰብ። ዛንትኡ ዘይውዳእ፣ ሳይንስ ክፈትሖ ዘይከኣለ፣ ብሓጺሩ ታሪኹ ልዕሊ ኣእምሮ ደቂ ሰባት እዩ። ሰባት ውሒጡ ከብቅዕ ከምዛ ዋላ ሓደ ዘይተፈጥረ ኣስቀጥ ዘብል ቦታ እዩ። በዚ ጥራይ ግን ኣይኮነን ኣገራሚ ኮይኑ፣ ሓደ ፈጺሙ ዘይግመት ባህሪ ዘለዎ ቦታ እውን እዩ። ሓደ ሓደ ግዜ ነቶም ዝወሓጦም ሰባት ሃንደበት ተፊኡ የውጽኦም። ባርሳ ኬልሜስ ግን ነቶም ዝወሓጦም ሰባት ስለ ዝተፍኦም ጥራይ ኣይኮነን ፍሉይ ኮይኑ። ንብዙሕ ዓመታት ተዋሒጦም ነይሮም ካብቲ ቦታ ብገለ ተኣምር ኣምሊጦም ዝመጹ ሰባት ዝዛረብዎ ፍረ ዘረባ ፈጺምካ ዘይእመን፣ ብዛዕባ ግዜ ዘለዎም ኣረዳድኣ ድማ ካብቲ እንፈልጦ ኣዝዩ ዝተፈለየ እዩ። ንነዊሕ ዓመታት ኣብቲ ቦታ ጸኒሖም ዝተመልሱ ሰባት ንኽንድዚ ዝኣክል ዓመታት ኣበይ ኔርካ ተባሂሎም ምስ ተሓተቱ፣ ናይ ምንታይ ዓመት ኢኻ ትዛረብ ዘለኻ? ክንድዚ መዓልታት ጥራይ እኮ እየ ገይረ ብምባል ተመሊሶም ይግረሙ። መሰረት ናይዚ ዛንታ ክንነግረኩም። ካዛኺስታን ኣብ እትበሃል 20 ሚልዮን ዜጋታት ኣብ ዘለዋ ሃገር ባርሳ ኬልሜስ ዝበሃል ቦታ ኣሎ። እቲ ባርሳ ኬልሜስ ዝብል ቃል ብቋንቋ ካዛኺስታን ኮይኑ፣ ባርሳ ናብኡ እንተኸይድካ፣ ኬልሜስ ድማ ፈጺምካ ኣይክትምለስን ኢኻ ዝብል ትርጉም ኣለዎ። እዚ ቦታ 133 ትርብዒት ኪሎ ሜትር ኣብ ዝስፍሓቱ ባሕሪ ዝርከብ ኮይኑ፣ ንብዙሕ ኣሽሓት ዓመታት ኣብ ማእከሉ ደሴት ዝነበሮ እዩ። ዙርያ እቲ ባሕሪ መብዛሕትኦም ኣብቲ ከባቢ ዝነብሩ ሰባት ካብ ናይ ቀረባ ርሕቀት ይፈልጥዎ እዮም። ነታ ኣብ ማእከል እቲ ባሕሪ እትርከብ ደሴት ግን ውሑዳት ሰባት እንተዘይኮይኑ፣ መብዛሕትኦም ኣብቲ ከባቢ ዝነብሩ ሰባት ናብኡ ገጾም እውን ከይዶም ኣይፈልጡን እዮም። ካብቶም ነቲ ባሕሪ ዝደፈሩ ውሑዳት ጀብደኛታት ወይ ናይ ኣድቬንቸር ተጓዓዝቲ ናይ ገለ ዝተወሰኑ ሰባት እንሆ። ኣብ ሓደ እዋን ካዛኺስታን ብኸቢድ ድርቂ ተጠቕዐት። ኣብታ ሃገር ዝነበረ ሳዕሪ ድማ ብምሉኡ ነቐጸ። ጓሶት ድማ ጥሪቶም ሒዞም ናብቲ ልሙዕ ሳዕሪ ዝነበሮ ገማግም ባሕሪ ተጓዕዙ። ምስ ምንዋሕ ግዜ ግን መጠን ማይ ናይቲ ባሕሪ እንዳቐነሰ፣ እቲ ሳዕሪ ድማ እንዳተወድአ ብምኻዱ ጥሪቶም ብጥሜት ክመትዎም ጀመሩ። ከም ውጽኢቱ ድማ ሓንቲ ብዙሓት ከብቲ ዝነበርዋ ስድራ ቤት ዓይንና እንዳረኣና ንነዊሕ ግዜ ዘራባሕናየን ከብትና ካብ ዝሞታና ዘጋጠመ የጋጥመና ብምባል ንሓደ ዘይድፈር ነገር ደፈሩ። ኣብ ማእከል እቲ ባሕሪ ተኣምራታዊት ደሴት ባርሳ ኬልሜስ ኣላ። እታ ደሴት ሰባት ይኹን ከብቲ ረጊጾማ ዘይፈልጡ ብምንባራ፣ ኣባላት እታ ስድራ ኣብታ ደሴት ንኸብቶም ዝኸውን ልሙዕ ሳዕሪ ክረኽቡ ምዃኖም ተኣማሚኖም እዮም ነይሮም። ሓንቲ መዓልቲ ኸኣ ከብቶም ኮብኪቦም ናብታ ምስ ከዱ ዘይምለሱላ ደሴት ንምብጻሕ ናብቲ ባሕሪ ኣተዉ። እታ መዓልቲ ድማ እታ ስድራን ከብታን ኣብ ልዕሊ ምድሪ ዝተራእየትሉ ናይ መወዳእታ መዓልቲ ኾነት። ብድሕሪኡ እቶም ስድራ ይኹን እተን ማእለያ ዘይነበረን ከብቶም እንታይ ከም ዝኾኑን ኣበይ ከም ዝኣተዉን ዝኾነ ይኹን ናይቲ ከባቢ ሰብ ኣይፈልጥን እዩ። ባርሳ ኬልሜስ ኣዝዩ ንምእማኑ ዘጸግም ቦታ እዩ። ሓደ ሓደ ግዜ ንዝወሓጦም ሰባት ብህይወቶም ተፊኡ የውጾም እዩ። እቶም እዚ ኣጋጣሚ ዘጋጠሞም ሰባት ድማ ተኣምር እዮም ዝዛረቡ። ናብታ ደሴት ድሕሪ ምእታዎም ሕብሪ ቆርበቶም ናብ ሰማያዊ ተቐይሩ ከም ዝነበረ፣ ኩሎም እቶም ኣብቲ ቦታ ዝረኣይዎም ሰባት እውን ተመሳሳሊ ሰማያዊ ሕብሪ ቆርበት ከም ዝነበሮም፣ ኣብቲ ቦታ ድማ ንኽትርድኦን ክትገልጾን ዘጸግም ዝተሓላለኸ ቴክኖሎጂ ከም ዝርከብ፣ መዓልታዊ ድማ ካበይ ከም ዝመጹ ዘይፈልጥዎም ሓደስቲ ናይ ቀብሪ ስፍራታት ይርእዩ ከም ዝነበሩ ይዛረቡ። እቲ ጸገም ግን እቶም ዝረኣዩ ዝረኣይዎ፣ እቶም ዝሰምዑ ድማ ዝሰምዕዎ እንተተዛረቡ እኳ ንሰባት ግን ካብ ኣእምሮኦም ንላዕሊ እዩ ኮይንዎም። ከይደ ከረጋግጽ ዝብል ሰብ ከይርከብ ብኡ ኣቢልካ ክትስወር ስለ ትኽእል ዝደፍር ኣይተረኽበን። ግን ደሓን እስከ ንኹሉ ዝብልዎ ንእመኖም። እንተኾነ ግን እቶም ነዚ ታሪኽ ዘዘንትዉ ሰባት ካብቲ ሓንሳብ ምስ ከደ ወላ ሓደ ሰብ ዘይምለሰሉ ባርሳ ኪልሜስ ብኸመይ ክምለሱ ክኢሎም ዝብል ሕቶ ካልእ መልሲ ዘድልዮ ሕቶ እዩ። ነዚ መልሲ ክኸውን ዝኽእል ሓደ ኣደናቒ ታሪኽ ክንነግረኩም። ሓደ ግዜ ኣርባዕተ መተዓብይቲ ኣዕሩኽ ሓደ ፍሉይን ጽሉልን ነገር ክገብሩ ደለዩ። ብዙሕ ከይሓሰቡ ድማ ስለምንታይ ናብቲ ኩሉ ሰብ ኣብዚ ከባቢና ዝነብር ሰብ ዝፈርሖ ቦታ ዘይንኸይድ በሉ። ከይጸንሑ ድማ ነዊሕ ግዜ ከጽንሖም ዝኽእል መግብን ካልእ ኣድላይ ዝበልዎ ነገራትን ሒዞም ናብ ባርሳ ኪልሜስ ተጓዕዙ። ይኹን እምበር እቲ ፍሉይ ነገር ናይ ምግባር ዕላምኦም ከምቲ ዝሓሰብዎ ታሪኻዊ ድፍረት ተባሂሉ ከይዝረበሉ ከም ዝሓሰብዎ ኣይኮነሎምን። እቶም መንእሰያት ኣዕሩኽ ካብ ዝኸዱ መዓልታት፣ ኣዋርሕ፣ ከምዛ ዋዛ ዋዛ ድማ ዓመታት ተቖጽሩ። ኩሎም ነበርቲ እቲ ከባቢ ድማ ተመሳሳሊ ዕጫ ገጢምዎም ብምባል ደምደሙ። ወለድን መቕርብን እውን ሓዘኖም ዓጸዉ። ጉዳይ ናይቶም ኣዕሩኽ መንእሰያት ተረሲዑ። ወለዶም ኣብ ካልእ ዋኒኖም ኣብ ዝነበሩሉ ግዜ ግን ድሕሪ 30 ዓመታት ሓደ ዘይትጽቢታዊ ነገር ተኸስተ። ካብቶም ኣርባዕተ ኣዕሩኽ እቲ ሓደ ንበይኑ ተመልሰ። ምሉእ ከባቢ ተኣኪቡ ዋይ ጉድ እንዳተባህለ እንታይ ከም ዘጋጠሞም ኣዕሩኽቱ ኣበይ ከም ዘለውን ድማ ተሓተተ። ይኹን እምበር ንየዕሩኽቱ እንታይ ከም ዘጋጠሞም ንሱ ብኸመይ ክወጽእ ከም ዝኸኣለን ዝኾነ ይኹን መልሲ ኣይነበሮን። ሓደ ዝፈልጦ ነገር እንተነይሩ ምስ ኣዕሩኽቱ ናብ ደሴት ባርሳ ኪልሜስ ከም ዝኸደን ዘይከምቲ ዝብልዎ ቅድሚ 30 ዓመት ዘይኮነ ቅድሚ ሰለስተ መዓልቲ ጥራይ ከም ዝኸደ እዩ። ባርሳ ኪልሜስ ኣብ ሃገረ ካዛኺስታን ንነዊሕ ዓመታት ዝፍለጥ ብዙሕ ሰብ ዝፈርሖ ቦታ ዋላ ደኣ ይኹን እምበር ታሪኹ ንመጀመርታ ግዜ ዝተመዝገበ ግን ኣብ 1848 ዓመተ ምህረት ወይ ድማ ቅድሚ 278 ዓመታት እዩ ነይሩ። ኣብ 1990ታት ሓንቲ ናይ ሳይንስ መጽሔት ብዛዕባ እቲ ቦታ ብዝርዝር ድሕሪ ምጽሓፋ ድማ ኣብ መላእ ዓለም ፍሉጥ ቦታ ክኸውን ከኣለ። ባርሳ ኪልሜስ ኣዝዩ ተቐያያሪ ባህሪ ዘለዎ ቦታ እዩ። እቲ ቦታ ሎሚ ደሴት ኣይኮነን። እቲ ኣብ ዙርያ እቲ ደሴት ዝነበረ 133 ትርብዒት ኪሎ ሜተር ዝስፍሓቱ ባሕሪ ካብ ዝደርቕ እውን ዓመታት ተቖጺሮም ኣለዉ። እቲ ባሕሪ ዝነበረሉ ስፍራ ገሊኡ ክፋሉ ፈጺምካ ብዘይትጽበዮ መንገዲ ወዲ ሰብ ክነብረሉ ናብ ዘይክእል ጭው ዝበለ በረኻ፣ ገሊኡ ክፋሉ ድማ ብጨው ዝተሸፈነ ቦታ ክኸውን ክኢሉ ኣሎ። ሎሚ እቲ ኣብቲ ከባቢ ዝነፍስ ናይ በረኻ ንፋስን ካብቲ ቦታ ዝወጽእ ጨረርን ንጥዕና ወዲ ሰብ ኣዝዩ ሓደገኛ ብምዃኑ ሰባት ናብቲ ከባቢ ክንቀሳቐሱ ኣይምከርን እዩ። ናብቲ ከባቢ ክትቀርብ ምስ እትደሊ ግን ነቲ ስፍራ ንዝቆጻጸሩ ሰበ ስልጣን እቲ ሃገር ኣፍሊጥካ ብዛዕባ እቲ ከባቢ ፍሉይ ፍልጠት ምስ ዘለዎ በዓል ሞያን ዝኾነ ከየጋጥመካ ዝሕልው ጋርድን ክትከይድ ትኽእል ኢኻ። ብተወሳኺ ናይቲ ኣቐዲምና ዘዘንተናልኩም ዛንታ ናብቲ በረኻ እንዳቐረብካ ብዝመጻእካ መጠን ኣዝዩ ዘፍርሕ ናይ ተመን እንቅርብዒትን ካልኦት ኣብ ጥዕና ደቂ ሰባት ሓደጋ ከውርዱ ዝኽእሉ ፍጥረታትን ኣብቲ ከባቢ ብብዝሒ ስለ ዝርከቡ ሰባት ክሳብ ሎሚ ዳርጋ ከይዶሞ ኣይፈልጡን እዮም። ሳይንቲስት ዓለምና ብዛዕባ እዚ ቦታ ዝኾነ ይኹን መብርሂ የብሎምን። እታ ንመጀመርታ ግዜ ብዛዕባ ባርሳ ኪልሜስ ዝጸሓፈት ናይ ሳይንስ መጽሔት ናይ ሕብረት ሶቭየት ምዃና ብምግላጽ ፈጠራዊ ታሪኽ ሕብረት ሶቭየት እዩ ካብ ምባል ሓሊፎም ዝኾነ ይኹን ዝሃብዎ ሓበሬታ ወይ መብርሂ የለን። እዚ ናይ ስነ ፍጥረታት ሕቡእ ምስጢራት ዝሓዘ ፍሉይ ፍቓድ ካብ ዝተዋህቦም ተመራመርቲ ወጻኢ ወዲ ሰብ ርእይዎ ዘይፈልጥ ክልኩል ቦታ እዩ። ሳሪ ሳሪና ማይ ዝበሃል ኣብ ደቡብ ኣሜሪካ ኣብ ሃገረ ቬንዙዌላ ድማ እዩ ዝርከብ። ካብ ስነ ፍጥረት ወይ ድማ ምድሪ ካብ ዝተፈጥረትሉ ግዜ ጀሚሩ ምስ ደቂ ሰባት ዝኾነ ይኹን ምትንኻፋት ገይሩ ዘይፈልጥ ወይ ድማ ሰባት ነቢሮምሉ ዘይፈልጡ ቦታ ምዃኑ ድማ እዩ ዝእመን። ከምዚኦም ዓይነት ቦታታት ኣብ ምድርና ኣዝዮም ውሑዳት ብምዃኖም ልዑል ሓለዋ ተገይሩሉ ብዛዕባ ኣመጻጽኣ ፍጥረታት ምርምር ዝግበረሉ ቦታ እዩ። እቲ ዘገርም ድማ ኣብዚ ስፍራ ዝተረኽቡ ኩሎም ዓይነታት ኣትክልቲ ይኹን እንስሳታት ኣብ ካልእ ክፋል ዓለም ዘይርከቡ ምዃኖም እዩ። እዚ ስፍራ ማእከል ቀዳሞት ስልጣነታት ዝነበረ እዩ ዝብሉ እውን ኣለዉ። ብመርትዖታት ድማ ከረጋግጽዎ ይፍትኑ። እቲ ላዕለዋይ ክፋል ናይቲ ጎቦ ምስ እትርእዮ ኮነ ተባሂሉ ብፈላጣት ዝተጸርበ ከውሒ እዩ ዝመስል። እዚ ደኣ መርትዖ ዘይኮነ ስራሕ ተፈጥሮስ ክኸውን ይኽእል እንድዩ እንተኢልኩምና ድማ ካልእ ኣደናቒ ነገር ከነርእየኩም። ኣብ ማእከል እቲ ጎቦ ኣርባዕተ ዓበይቲ ጎዳጉዲ ኣለዉ። ኣርባዕቲኦም ጎዳጉዲ ድማ ብተመሳሳሊ ቅርጺ ክቢ ኮይኖም ዝተሰርሑ እዮም። እታ ዝዓበየት ጉድጓድ 352 ሜትሮ ስፍሓትን 314 ሜትሮ ዕምቆትን ኣለዋ። እኹል መጽናዕቲ ስለ ዘይተገብረሎም እምበር ኣርባዕቲኦም ተመሳሰልቲ ጎዳጉዲ ውጽኢት ቀዳሞት ስልጣነታት ደቂ ሰባት ክኾኑ ይኽእሉ እዮም ብምባል ዝኣምኑ ሰባት ኣለዉ። ሳሪ ሳሪናማ ገና ከይቀረብካ ብማዕዶ ኮይንካ ክትሪኦ እዩ ፍሉይ ስምዒት ዝፈጥረልካ። ኣማኢት ሜትሮታት ንታሕቲ ወሪድካ እግሩ ክሳብ 25 ሜትሮ ብዝንውሓቶም ጥንታውያን ጫካታት ዝተሸፈነ እዩ። ጎቦ ሳሪ ሳሪናማ ንደበና ሰንጢቑ ዝሓልፍ ንሰማይ ደጊፉ ሒዙ ዘሎ ዘምስሎ ነዊሕ ቁመት ኣለዎ። ናብዚ ጫፍ ጎቦ ብሄሊኮፕተር ጥራይ ኢኻ ክትበጽሕ እትኽእል። ተመራመርቲ ንመጀመርታ ግዜ ናብቲ ቦታ ዝበጽሑ ኣብ 1974 ዓመተ ምህረት እዩ ነይሩ። እቲ ቦታ ንመጀመርታ ግዜ ዝተራእየ ግን ኣብ 1961 ዓመተ ምህረት ሓደ ኣብራር ነፋሪት ነቶም ኣብ ልዕሊ እቲ ጎቦ ዘለዉ ጎዳጉዲ ርእዩ ሪፖርት ድሕሪ ምግባር እዩ ነይሩ። ነበርቲ ናይቲ ከባቢ ግን እቲ ቦታ ናይ መናፍስቲ ገዛ ከም ዝኾነን ናብቲ ከባቢ ዝጽግዑ ሰባት ድማ ሓደጋ ክወርዶም ከም ዝኽእል ይኣምኑ። እቲ ሳሪ ሳሪ ዝብል ስሙ እውን ካብዚ ዝመጸ እዩ። እቲ ሳሪ ሳሪ ዝብል ቃል ድማ መናፍስቲ ስጋ ሰብ ክበልዑ እንከለዉ ዘስምዕዎ ድምጺ እዩ ብምባል ይኣምኑ። እዚ ስፍራ ኣብ ዝተረኽበለን ፈለማ ዓመታት እውን እዚ ብነበርቲ እቲ ከባቢ ዝንገር ዛንታ ሓቂ ከይከውን ተባሂሉ እቲ ቦታ ብዙሕ ተፈሪሑ ነይሩ እዩ። ኣብ 1961 ዓመተ ምህረት መጽናዕቲ ከካይዱ ዝኸዱ ተመራመርቲ ከም ዝጠፍኡ ዝገለጻ ማዕከናት ዜና እውን ነይረን እየን። ብኣንጻሩ ኣብቲ ቦታ ዝጠፍአ ተመራማሪ የለን ዝብሉ ወገናት እውን ኣለዉ። እቲ ኣብ 1974 ዓመተ ምህረት ዝተኻየደ ጉዕዞ ተመራመርቲ ግን ብትኽክል ዝተመዝገበን ብብዙሕ ፈተናታት ዝተመልአን እዩ ነይሩ። እቶም ሄሊኮፕተር ተጠቂሞም ኣብ ጫፍ እቲ ጎቦ ዝዓረፉ ተመራመርቲ ብገመድ ተንጠልጢሎም ናብ ውሽጢ እቲ ጎዳጉዲ ድሕሪ ምእታዎም ካብቲ ጉድጓድ ምውጻእ ኣጸጊምዎም ኣብ ብርክት ዝበለ መርመራታት ይጠቕሙ ንዝነበሩ ጥንታውያን ጫካታት ኣውዲሞም ብኽንደይ መከራ ከም ዝወጹ ተሓቢሩ። እቲ ስፍራ ማዕረ እቲ ተፈሪሕዎ ዝነበረ ቀታሊ ዘይምዃኑ ድሕሪ 1974 ተመራመርቲ ተደጋጋሚ ግዜ ብዝገብርዎ ጉዕዞ ክረጋገጽ ተኻኢሉ እዩ። እቶም ኣብቲ ጉድጓድ ዝርከቡ ፍጥረታትን ኣትክልትን ክሳብ ሎሚ ተመርሚሮም ስለ ዘይተወድኡ ግን ሓንቲ መዓልቲ ስነ ፍጥረት ሓቢእልና ንዘሎ ምስጢር እርይ ቁጽር ኣቢሎም ክነግሩና ተስፋ ይግበር። ኣብቲ ቀደም በርቀ እንተረኺብካ ብኣሽሓት ክትሸጦ እትኽእል ክቡር ነገር እዩ ኣብ ዝበሃለሉ ዝነበረ ግዜ፣ ማይ ድሕሪ ምህራሙ በርቀ ንምርካብ ብእግርን ፈረስን እትደልዩ ዝነበርኩም ሰባት፣ ጌና ኣብ እምነትኩም እንተለኹም፣ ናይ ደላላይ እንተሓሲብኩምልና፣ ዝወደቐ በርቀ ንምርካብ ብልክዕ ኣበይ ክትከዱ ከም ዘለኩም ብመጽናዕቲ ዝተደገፈ ሓበሬታ ክንህበኩም ንኽእል ኢና። ጌና ኣብ ቬንዙዌላ ኢና ዘለና። ኣብ ሰሜናዊ ምዕራብ ቬንዙዌላ ሬላምፓጎ ዴል ካታቱምቦ ወይ ድማ በርቂ ካታቱምቦ ዝበሃል ቦታ ኣሎ። እቲ ኣባና ዓመት ተጸቢኻ ሓንሳብ ኣብ ክረምቲ ዝመጽእ፣ ሓንሳብ ብልጭ ምስ በለ ሰንቢድና ሰኣሊ ለነ ቅድስቲ ማርያም ከም እንብል ዝገብረና በርቂ ቀንዲ ርእሰ ከተምኡ ኣብዚ ቦታ እዩ። ትካል ምርምር ናሳ ኣብቲ ስፍራ ን11 ዓመታት መርመራ ድሕሪ ምክያዱ ነቲ ከባቢ ዝሃቦ ቅጽል ስም እዩ። ኣብዚ ቦታ ኣብ ውሽጢ ሓደ ሰዓት ጥራይ ልዕሊ 280 በርቅታት ይበርቁ። ኣብ ሓደ ዓመት 1.2 ሚልዮን ግዜ ይበርቕ ማለት ድማ እዩ። እቲ ኣብዚ ስፍራ ዝወድቕ በርቂ ከመንጭዎ ዝኽእል 1.6 ሚልዮን ቮልት ዝኸውን ሓይሊ ኸኣ ንሓንቲ ምልእቲ ከተማ ከብርህ ዝኽእል ዓቕሚ ኣለዎ። ቅድሚ ካታቱምቦ ምርካቡ ኣብ ምድርና እቲ ዝበዝሐ በርቂ ዝበርቀሉ ቦታ ኣብ ኣህጉር ኣፍሪቃ ኣብ ፈለግ ኮንጎ ከም ዝኾነ እዩ ዝእመን ነይሩ። ካታቱምቦ ሰብ ካብ ዝነብረሉ ከባቢታት ርሒቑ ዝርከብ ኣብ ጥቓ ቀላይ ማራካይቦን ብኣግራብ ኣብ ዝተሸፈነ ኣከባብን እዩ ዝርከብ። ናብዚ ቦታ ክመጹ ንዝደልዩ ሰባት ግን ናብዛ ናይ ዓለምና ርእሰ ከተማ በርቂ ተባሂላ እትግለጽ ከተማ ብጃልባ ጥራይ እዩ ክምጻእ ዝከኣል። እዚ ኸኣ ኣብ ሕቡራት መንግስታት ኣሜሪካ እዩ። ኣብዛ ሃገረ ሊቃውንትን ተመራመርትን። እቶም ተመራመርቲ ግን ተፈጥሮኣዊ ምስጢር እቲ ስፍራ ካብ ምግንጻልን ምፍታሕን ንላዕሊ ሰብ ምውጻእ እዩ ቀሊልዎም። መንቀራቕሮ ሰይጣን ድማ በልዎ። ኣብ ሚኒሶታ ድማ እዩ ዝርከብ። ከም ዝኾነ ክፋል ዓለም ኣብዚ ቦታ እውን ሩባ ብማእከል ዓበይቲ ኣእማንን ኣኻውሕን እንዳሰንጠቐ ንቑልቁል ይወርድ። ኣብ ሓደ ቦታ ምስ በጽሐ ግን ክሳብ ሎሚ ዝኾነ ይኹን ሰብ ክርድኦ ዘይከኣለ ዓቢ ምስጢር ይፈጥር። እቲ ሩባ ኣብ ክልተ ይኽፈል እሞ እቲ ሓደ ብኸምዚ ትዕዘብዎ ዘለኹም ኣገባብ ተፈጥሮኣዊ መንገዲ ተኸቲሉ ንታሕቲ ገጹ ይፈስስ። እቲ ካልእ ክፋል ናይቲ ሩባ ግን ኣብዚ ቦታ ምስ በጽሐ ኣብዚ ኣትዩ ዘይብሉ ኣብ ማእከል እቲ ኣእማን ሃንደበት ይስወር። ተመራመርቲ ነቲ ቦታ ኣጽኒዕና ዝበጻሕናዮ ብምባል ምኽንያት ናይቲ ተኣምር መብርሂ ሂቦምሉ እዮም። በየናይ መኣዝን ከም ዝኾነ እኳ እንተዘይበጻሕናዮ፣ እቲ ኣብ ማእከል ኣእማንን ኣኻውሕን ዝስወር ማይ ግን ተመሊሱ ናብቲ ቀንዲ ሩባ እዩ ዝጽንበር። ነዚ ድማ ንመጠን ማይ ናይ ክልቲኡ ሩባ ብምዕቃን ከነረጋግጾ ክኢልና ኢና እዮም ዝብሉ። ህዝቢ ዓለም ግን ንዑ ደኣ ከምታ ቀደምኩም ካልእ ዝያዳ የእማኒ ጭብጥን መረጋገጽን ኣምጹ በሎም። ብርክት ዝበላ ናይ ቴንስ ኳዓሳሱ በቲ መንቀራቕሮ ብምድርባይ ድማ በቲ እቲ ሩባ መሊሱ ይሕወስ እዩ ዝበልዎ ክፋል ክወጻ ተጸበይወን። ተጸበዩ። መሊሶም ተጸበዩ። እተን ኳዓሳሱ ግን ክወጻ ኣይተራእያን። እተን ኳዓሳሱ ኣብ ውሽጢአን ተቐርቂረን ዝኾና። ደጊምና ቀለም ብምድፋእ ክንፍትኖ በሉ። ቀለም ኣብ ውሽጢ ከይተቐርቀረ ምስቲ ማይ ተሓዋዊሱ ብቐሊሉ ክወጽእ ስለ ዝኽእል ነቲ ልክዓዊ ውጽኢት ንምርካብ ሕጂ ተጸበዩና ብምባል ድማ መዓት ቀለም ደፍኡሉ። ግን ለፊዖም ጥራይ እዮም ተሪፎም። እቲ ቀለም እውን ልክዕ ከምተን ናይ ቴንስ ኳዓሳሱ ኣብዚ ኣትዩ ዘይብሉ ብኡ ኣቢሉ ተሰወረ። ስለ ዝኾነ ኸኣ ኣብዛ ናይ ምድሪ ዝወደአትን ክትመስል ንጠፈርን ወርሕን እትድህስስ ዓባይ ሃገር ኣሜሪካ እቲ ንሩባ ዝስውር ናይ ሰይጣን መንቀራቕሮ ዝብል ስም ዝተዋህቦ መንቀራቕሮ ነቲ ሩባ ናበይ ከም ዝስውሮ መልሲ ክህበና ዝኽእል ተመራማሪ ዛጊት ኣይተፈጥረን ዘሎ። ግንቦት 2019 ዓመተ ምህረት እዩ። ሚንስክ፣ ቤላሩስ። ሓደ ኣንድረ ትሪኮኖቪችስ ዝተባህለ ቤላሩሳዊ መንእሰይ ኣብ ጉዕዞ ነበረ። እቲ ኣብ ጉዕዞኡ ዘጋጠሞ ነገር ብካሜራ ቀሪጹ እንተዘየትርፎ ነይሩ ግን ከምዚ ኣጋጢሙኒ ኢሉ እንተተዛረበሉ ዘይእመን፣ ክርድኦ ዝኽእል ሰብ ንኽረክብ እውን ኣዝዩ ኣጸጋሚ ምኾነ ነይሩ። ምኽንያቱ ኣብ ዝሓለፉ 500 ዓመታት ዓለምና ነዚ ተፈጥሮኣዊ ክስተት ርኢና ብምባል ሪፖርት ዝገበሩ ሰባት ዘለዉ እኳ እንተኾኑ፣ ወላ ሓደ ክኣምኖም ዝኸኣለ ኣካል ግን ኣይነበረን። እንታይ ከም ዘጋጠሞ እስከ ንተዓዘብ። ኣንድረ ነዚ ብካሜራ ቀሪጹ ዝሰነዶ ክስተት ምስ ሓጺር መዘኻኸሪ ብምትሕሓዝ ኣብ ናይ መራኸቢ ብዙሃን ገጻቱ ለጠፎ። ኣብ ናይ ውሑዳት ሰዓታት ግዜ ድማ ነቲ ቪድዮ ሚልዮናት ሰባት ተቐባበልሉ። ናብ ዓበይቲ ማዕከናት ዜና ድማ በጽሐ። ተመራመርትን ሳይንቲስትን መብርሂ ክህቡሉ ድማ ተሓተቱ። ኣብ መጻሕፍትን መዛግብትን ምስ ፈተሹ ኸኣ ካብ 16 ክፍለ ዘመን ጀሚሩ ነዚ ኣንድረ ዝረኣዮ ዝመስል ናይ በርቂ ትርኢት ዘለዎ ክቢ ነገር ከም ዝረኣዩ ሰባት ሪፖርት ከም ዝገበሩ ክብጻሕ ተኻእለ። ይኹን እምበር ብካሜራ ስለ ዘይሰነድዎ ዝኣመኖም ሰብ ኣይነበረን። ዓለም ነዚ ነገር እዝኒ ክትህቦ ዝጀመረት ግን ኣብ ካልኣይ ኲናት ዓለም እዩ ነይሩ። ኣብ ኲናት ዝነበሩ ኣብረርቲ ጀት ናይ ኲናት ዝኾነ እንዳተጠቓለለ ዝሓልፍ በራሪ ነገር ረኣዩ። ነቲ ዝረኣይዎ ነገር ድማ ሪፖርት ገበሩ። እቲ ሪፖርት ግን ኣገራሚ እዩ ነይሩ። እቲ ኲናት ኣብ መንጎ ናዚ ጀርመንን ከም ኣሜሪካ ዝኣመሰላ ሃገራት ዝርከብኦ ኪዳን ኣላይድን እዩ ዝካየድ ነይሩ። ኣብረርቲ ጀት ናይ ኲናት ኪዳን ኣላይድ ከኣ ናዚ ኣዝዩ ዝተራቐቐ ብዓይነቱ ፍሉይ ዝኾነ ዘመናዊ ናይ ውግእ ኣጽዋር ምሂዙ ክኸውን ይኽእል እዩ ብምባል ጸብጻብ ኣመሓላለፉ። ኣብ ተመሳሳሊ መዓልቲ ድማ ኣብረርቲ ጀት ናይ ኲናት ስርዓት ናዚ ሓይልታት ኪዳን ኣላይድ ዝኾነ ዝተራቐቐ ኣጽዋር ምሂዞም ክኾኑ ከም ዝኽእሉ ብምጥርጣር ጸብጻብ ከም ዘመሓላለፉ ተጻሒፉ ተረኽበ። ወላ ደኣ ኣብ ማዕከናት ዜና ብብዝሒ ኣይጋዋሕ፣ ኣብ ነሓሰ 2016 ዓመተ ምህረት እዚ ትዕዘብዎ ዘለኹም ቪድዮ ኣብ ሩስያ ምስናዱ ብወግዒ ተሓበረ። እዚ ቪድዮታት ብካሜራታት ተሰኒዱ ክሳብ ዝዝርጋሕ ተመራመርቲ ዓለም ክቢ ቅርጺ ዘለዎ መብረቕ ዝበሃል ነገር የለን ብምባል እዮም ዝግምቱ ነይሮም። ሎሚ ግን በቲ ባዕላቶም ዝመሃዝዎን ኣዝዮም ዝኣምንዎን ካሜራ ተሰኒዱ ብመረጋገጺ ተደጊፉ ስለ ዝቐረበሎም ንእንታይነቱ ብደቂቕ ይምርምርዎ ኣለዉ። ሃገረ ኖርወይ ኣብ ሰሜናዊ ንፍቀ ክቢ እትርከብ ብርክት ዝበሉ ተፈጥሮኣውያን ተኣምራት ዝረኣዩላ ኤውሮጳዊት ሃገር እያ። ምሸት ምሸት ድማ ንሓደ ካብ ተኣምራታ ናብ ህዝቢ ዓለም ተግህዶ። እዚ ክስተት ኣብ ዝኾነ ካልእ ክፋል ዓለም ፈጺሙ ተራእዩ ኣይፈልጥን እዩ። ነቲ ክስተት ንምርኣይ ከኣ በጻሕቲ ካብ መላእ ዓለም ተኣኪቦም መስዩ እቲ ኣደናቒ ፍጥረት ክሳብ ዝመጽእ ብልዑል ህንጡይነት ይጽበይዎ። በዚ ጉዳይ ትኹረቶም ዝተሳሕበ ግን በጻሕቲ ጥራይ ኣይኮኑን። ተመራመርቲ እውን ዘመን ብዝፈጠሮም ዓበይቲ ናይ ቴክኖሎጂ መሳርሒታት ተሓጊዞም ንልዕሊ 40 ዓመታት ዝተፈላለየ ዓይነት ምርምራት ገይሮምሉ እዮም። እዚ ትንግርታዊ ነገር ግን ሎሚ ድሕሪ ዓሰርተታት ዓመታት እውን እቲ ፍጥረት እንታይ ምዃኑ ክፈትሕዎን ከብርህዎን ዘይምኽኣሎም እዩ። እዚ ነገር ብርሃን ሄስዳለን እዩ ዝበሃል። ሄስዳለን ናይቲ ከባቢ መጸውዒ ስም እዩ። መስዩ ሰማይ ምስ ጸልመተ ኣብ ሰማያት ሄስዳለን ካበይ ከም ዝመጹ ዘይፍለጡ በረርቲ ፍጥረታት ይረኣዩ። ናብ መሬት ገጾም ትሕት ብምባል ድማ ኣብ ልዕሊ ናይ ሰባት ኣባይቲ ክዝንብዩ ይጅምሩ። ልሙድን ተደጋጋምን ባህሪ ግን የብሎምን። ሓደ ሓደ ግዜ ኣብ ሓደ ቦታ ንደቓይቕ ክጸንሑ ይኽእሉ። ካልእ ግዜ ድማ ቀስ እንዳበሉ ክጓዓዙ ይረኣዩ። እንሓንሳብ ድማ ብልዑል ፍጥነት እንዳበረሩ ነቲ ከባቢ ይድህስስዎ። ናይቲ ከባቢ ነበርቲ እቶም በረርቲ ፍጥረታት ክመጹ እንከለዉ ኣብ ቤቶም ኮፍ ኢሎም እንዳሃለዉ እውን ይፈልጥዎ እዮም። ምኽንያቱ እቶም በረርቲ ፍጥረታት ክመጹ ክጅምሩ እንከለዉ ናይ ገዛውቶም መብራህቲ ይጠፍእ እዩ። እዚ ክስተት ንመዓልቲ ብገምጋም ሰለስተ ግዜ፣ ኣብ ሰሙን ድማ ክሳብ 20 ግዜ ይረአ። ብዙሓት ሰባት ካብ ካልእ ዓለም ዝመጹ በረርቲ ኣካላት ወይ ድማ ዩፎ እዮም ዝብሉ። እቲ ከባቢ እውን ዩፎ ሳይት ብዝብል ኣጸዋውዓ እዩ ዝፍለጥ። ዝኾነ ልክዓዊ መልሲ ክረኽብሉ ዝኸኣለ ሰብ ግን የለን። እዞም በረርቲ ፍጥረታት ኣብ ሄስዳለን ክረኣዩ ካብ ዝጅምሩ ብዙሓት ዘመናት ዘቑጸሩ እኳ እንተኾኑ፣ ካብ 1981 ዓመተ ምህረት ጀሚሩ እዩ ግን ሳይንሳዊ ምርምር ክግበረሉ ዝጀመረ። ኣርባዕተ ዓሰርተታት ዓመታት ሓሊፎም ግን ዛጊት ዝኾነ ይኹን ጭቡጥ ምኽንያት ክርከበሎም ኣይተኻእለን። እቲ ኣብ ሓደ እዋን መልሲ ተባሂሉ ዝተዋህበ ክልሰ ሓሳብ ድማ ብባዕሎም በቶም ተመራመርቲ እዩ ውዱቕ ኮይኑ። እቲ ክልሰ ሓሳብ ኣብቲ ከባቢ ናይ ኮፐር፣ ኣይሮንን ሳልፈርን ንጣር ነገራት ስለ ዘለዉ፣ እዞም ነገራት ንሓድሕዶም ክራኸቡ እንከለዉ ንዕኡ ዝመስል ብርሃን ይፈጥሩ እዮም ዝብል እዩ ነይሩ። ይኹን እምበር ኣብቶም ኣብቲ ከባቢ ዝርከቡ ንጣር ነገራት ብዝተገብረ መጽናዕቲ፣ እቶም ማዕድናት ምስ ዝራኸቡ እቲ ክፈጥርዎ ዝኽእሉ ዝዓበየ መጠን ብርሃን ካብ 1 ቮልት ዝሓልፍ ኣይኮነን። 1 ቮልት ሓይሊ ዘለዎ ባትሪ ድማ ኣይኮነን ዶ ከምዚ ዓይነት ካብ ርሑቕ ቦታ ክረአ ዝኽእል ብርሃን ክፈጥር፣ ኣብ ቀረባ ርሕቀት ኮንካ ምስ እትሪኦ እውን ኣዝዩ ንእሽተይ እዩ። ሓደ ኣብቲ ከባቢ ካብ 1982 ዓመተ ምህረት ጀሚሩ መጽናዕቲ ዝገብር ዘሎ ፍሉጥ ተመራማሪ ንኣብነት ከምዚ ብምባል እዩ ዝዛረብ። እዚ ብርሃን እንታይ ከም ዝኾነ ኣይንፈልጥን ኢና። ኣብ መንጎ ሰማይን ምድርን ብዙሓት ዘይበጻሒናዮምን ዘይንፈልጦምን ነገራት ኣለዉ። ኣብ መጻኢ ናይ ሳይንስ ፍልጠትና ምስ ሰፍሐ ብዛዕባ ምድርናን ኣድማስን ግቡእ ፍልጠትን ግንዛበን ምስ ደለብና ግን ክንፈልጦን መልሲ ክንረኽበሉን ንኽእል ኢና። ሓደ ኣብ ግዜ ቁልዕነትኩም ዝሰማዕኩሞ ሕንቅል ሕንቅሊተይ ከነዘኻኽረኩም። ሕንቅል ሕንቅሊተይ፣ ሰናብ ሰናቢተይ፣ ንቕድሚት ዝፈስስ ንድሕሪት ግን ዘይምለስ ነገር ፍለጠለይ። እታ መልሲ ቀላል እያ፣ ሩባ ብምባል ድማ ትምልስዋ። እቲ ልክዕ መልሲ እውን ንሱ እዩ። ግናኸ ነዛ ቪድዮ ክሳብ እትርእይዋ እዩ። ነዛ ቪድዮ ድሕሪ ምርኣይኩም ግን ከምኡ ዓይነት ሕቶ ምስ ዝቐርበልኩም መልስኹም እንተዘይቀየርኩም እውን እንተወሓደ ንገለ ካልኢታት ነዚ ቦታ ክትዝክርዎ ኢኹም። መንጫዕጫዕታ እዩ። ብመሰረት ሕጊ ተፈጥሮ ንታሕቲ እዩ ክፈስስ ዝግባእ ነይሩ። እዚ መንጫዕጫዕታ ግን መን ዘቐመጦ ሕጊ እዩ ዝበለን ክመስል ንላዕሊ እዩ ዝፈስስ። ግን ብኸመይ ከምዚ ክኸውን ክኢሉ? ተፈጥሮ ብኣደነቕቲ ነገራት ዝተመልአ ብምዃኑ እዩ። ሓደ ናብ ዝተፈላለዩ ቦታታት እንዳዞረ ስእልታት ብምልዓል ዝፍለጥ ውልቀ ሰብ እዩ ድማ ነዚ ተኣምር ብምስናድ ንህዝቢ ዓለም ዘላለዮ። ንዝኾነ ናብ ውሽጡ ዝኣቱ ፍጥረት ኣሕቂቑ ዝፈልጥ ሩባ ከም ዘሎኸ ትፈልጡ ዶ? ናብ ሃገረ ፔሩ ተንቀሳቒስኩም ዘይትፈልጡ እንተኾይንኩም፣ ናብ ጫካታት ኣማዞን እንተዘይተንቀሳቒስኩም፣ ምናልባት ድማ ሻናይ ቲምፒሽካ ዝበሃል ስም ሰሚዕኩም ዘይትፈልጡ እንተኾይንኩም፣ ብዛዕባ እዚ ተኣምራታዊ ሩባ ክንነግረኩም። ኣብ ሩባ ዘለዎ ኣከባቢ ዝዓበኹም ምስ እትኾኑ፣ ናብ ሩባ ዓድኻ ወሪድካ ምስ መተዓቢትኻ ተዘናጊዕካ ምምጻእ ዝህበካ ደስታ ብፍጹም ዝርሳዕ ኣይኮነን። ናይዚ ከባቢ ቆልዑ ግን ዘደንግጹ እዮም። ሩባ እንተሃለዎም እኳ ክሕምብስሉ ግን ኣይክእሉን እዮም። ክሕምብሱ ይኹን ብዝኾነ ካልእ ምኽንያት ናብዚ ሩባ ዝኣተዉ ፍጥረታት ብምሉኦም ብህይወት ወጺኦም ኣይፈልጡን እዮም። ዕጭኦም ናብቲ ዘይተርፍ ዓለም ምስንባት እዩ። ምኽንያቱ እዚ እቲ እንኮ ናይ ዓለምና ውዑይ ወይ ድማ ዝፈልሐ ሩባ እዩ። ኣብ ሃገርና ማይ ውዑይ ዝበሃል ከም ማይ ጨሎት ኮይኑ ዘገልግል ቦታ ኣሎ። ካብ ትሕቲ ምድሪ ካብ ዝወፅእ ፈልፋሊ ማይ ዝተኸስተ እዩ። ኣብ ዝኾነ ክፋል ዓለም ግን ምሉእ ሩባ ውዑይ ክኸውን፣ ብውዑዩ ብርክት ዝበለ ኪሎ ሜተራት ክጓዓዝን ግን ተራእዩን ተሰሚዑን ኣይፈልጥን እዩ። ካብ ሻናይ ቴምፒሽካ ወጻኢ። ሻናይ ቴምፒሽካ 6.2 ኪሎ ሜተር ንውሓት ዘለዎ ሩባ እዩ። ካብ 80 ክሳብ 100 ዲግሪ ሴልሺየስ ዝበጽሕ ዋዒ ድማ ኣለዎ። እዚ ድማ ሸብረኽረኽ ኢሉ ዝፈልሐ ማይ በራድ ማለት እዩ። ማይ ኣብ 100 ዲግሪ ሴልሺየስ ከም ዝፈልሕ ከይረሳዕና። በዚ ምኽንያት ከምቲ ኣብ ካልእ ክፋል ዓለም ዝረአ ናይ ሩባ ኣገልግሎት ኣይህብን እዩ። ነበርቲ ናይቲ ከባቢ ግን ከም መድሃኒት እዮም ዝጥቀምሉ። እቲ ካብዚ ሩባ ዝቕዳሕ ማይ ከኣ ልክዕ ከም ማይ ውዑይ ፈዋሲ ብዙሓት ሕማማት ምዃኑ ይእመነሉ። ክልተ ብሓንሳብ ክነብሩ ዘይክእሉ ተፈጥሮኣውያን ነገራት ኣለዉ። ንሳቶም ድማ ማይን ሓውን እዮም። ማይ ኣብ ዘለወሉ ቦታ ሓዊ ይህሉን። ነዚ ተፈጥሮኣዊ ሕጊ ሒዝካ ናብ ከተማ ኒውዮርክ ምስ እትመጽእ ግን ተኣምር ኢኻ ትርኢ። ካብ ቡፋሎ ሲቲ 15 ደቓይቕ ምስ ዘወርካ ቸስትናት ሪጅ ፓርክ ትበጽሕ። ኣብዚ ቦታ መንጫዕጫዕታ ዘለኣለማዊ ሓዊ ዝበሃል መንጫዕጫዕታ ምሉእ ሩባ ሓዊ ዘየጥፍኣሉ ተኣምራታዊ ቦታ ኣሎ። ሓዊ ብኸመይ እዩ ኣብዚ ቦታ ክፍጠር ክኢሉ? እቲ ሩባኸ ብኸመይ እዩ ነቲ ሓዊ ከጥፍኦ ዘይከኣለ ዝብሉ ሕቶታት ድማ ነዚ ቦታ ናይ ምብጻሕ ዕድል ዝረኸቡ ሰባት ኣብ ኣእምሮኦም ሒዞሞም ዝመጹ ሕቶታት እዮም። እዚ ኣብ ኣንታርክቲካ እዩ። ኣብ ማእከል ኣኻውሕ በረድ መንጫዕጫዕታ ደም እዩ ዝበሃል ተመራመርቲ ዝሃብዎ ስም እዩ። ካብ 1.5 ክሳብ 5 ሚልዮን ዓመታት ዝዝርጋሕ ዕድመ ከም ዘለዎ ድማ እዩ ዝግለጽ። ኣብ ማእከል ጻዕዳ ዝሕብሩ ኣኻውሕ በረድ ካበይ ከም ዝመጸ ዘይፍለጥ ቀይሕ ደም ኣብቲ ቀደም ግዜ ኣልጌ እዩ ዝበሃል ነይሩ። ሳይንሳዊ መብርሂ እውን ነይርዎ እዩ። እዞም ናይ ሎሚ ሳይንሳውያን ተመራመርቲ ግን እቲ ናይ ቀደም ትንታነ ጌጋ ኣለዎ እዮም ዝብሉ። እቲ ነገር ኣልጌ ዘይኮነ ኣብቲ ከባቢ ብዝርከብ ናይ ኣይሮን ማዕድን ዝተፈጥረ እዩ ድማ ይብሉ። እንተኾነ ግን እቲ ኣብ መላእ ኣንታርክቲካ ዘየለ ኣይሮን ዝበሃል ማዕድን ብኸመይ ናብዚ ስፍራ እዚ ጥራይ ክመጽእ ክኢሉ ዝብል ሕቶ ክሳብ ሎሚ መልሲ ዘይተረኽበሉ ሕቶ እዩ። ከም ካልኦት ኣብቲ ከባቢ ዝርከቡ ተመሳሰልቲ ቦታታት እዚ ቦታ እዚ እውን ንተመራመርቲ ሳይንስ ጥራይ ዝተሓዝአ ካልእ ዝኾነ ሰብ ዘይኣትዎ ክልኩል ቦታ እዩ። እቲ ንምድሪ ብማዕረ ኣብ ክልተ ዝመቕላ ናይ ሓሳብ መስመር ቅናት ምድሪ ወይ ድማ ኤኳቶር እዩ ዝበሃል። ን13 ሃገራት ዓለምና ድማ ሰንጢቑ ይሓልፍ። ኤኳዶር ድማ ሓንቲ ካብአን እያ። እቲ ኤኳዶር ዝብል ስማ ንባዕሉ ብቋንቋ ስፓኒሽ ኮይኑ ብቋንቋ እንግሊሽ ኤኳቶር፣ ብቋንቋ ትግርኛ ድማ ቅናት ምድሪ ዝብል ትርጉም ኣለዎ። እዚ ትዕዘብዎ ዘለኹም ቦታ ምድሪ ንሰሜንን ደቡብን ብማዕረ እትምቀለሉ ቅናታ ኮይኑ እቲ ብቀለም ተሰሚሩ ዘሎ ቀጢን መስመር ድማ ነቲ ልክዓዊ ናይ ሓሳብ መስመር እዩ ዝውክል። እዛ ቀጣን መስመር ግን ካብ ካልእ ክፋል ምድርና ትፍለያ። ኣብዛ መስመር እዚኣ እንቋቑሖ ኣብ ጫፍ ናይ ምስማር ደው ክትብል ትኽእል። እዚ ቦታ ንማዕረ 12 ሰዓታት ጸልማት ን12 ሰዓታት ድማ ብርሃን ዝኾነሉ እንኮ ናይ ምድርና ክፋል እውን እዩ። ኣብ ወርሓት መጋቢትን መስከረምን ምስ እትመጽእ ድማ ኣብዚ ቦታ ናይ ዝኾነ ነገር ጽላሎት ኣይክትርኢን ኢኻ። ኣብዚ ቅናት ምድሪ ኮይንካ ክብደት ምስ እትምዘን እውን ካብቲ ኣብ ካልእ ቦታ ኮይንካ እትምዘኖ ጎዲልካ ኢኻ እትጸንሕ። ኤኳዶራውያን በጻሕቲ ንምስሓብ ኢሎም ዝፈጠርዎ ሓደ ብሳይንስ ዘይተረጋገጸ ዛንታ እውን ኣሎ። ወዲ ሰብ ኣብዛ መስመር ትኽ ኢሉ ክኸይድ ኣይክእልን እዩ ድማ እዮም ዝብሉ። ኤኳዶር ካብ ኩለን እተን ቅናት ምድሪ ሰንጢቕወን ዝሓልፍ ሃገራት ዝተፈለየት እያ። ነዚ ሓወልቲ ተዓዘብዎ። ጥንታውያን ደቂ ሰባት ቅናት ምድሪ እዩ ብምባል ዘቖምዎ ሓወልቲ እዩ። ኣቑጺርዎ ዘሎ ንውሓት ግዜ እዩ ግን ዘገርም። ቅድሚ 800 ዓመታት ዝተሰርሐ ሓወልቲ እዩ። ኣብቲ ግዜ እቲ GPS ኣይነበረን። ሎም ዘመን ኣምጽኦ ዝተረቐቐ GPS ሒዝካ ኣብቲ ሓወልቲ ደው ምስ እትብል ንተኣምራታዊ ፍልጠት ጥንታውያን ሰባት ብኣካል ክትዕዘቦ ትኽእል። ምኽንያቱ እዚ ቦታ እቲ ልክዓዊ ቅናት ምድሪ ኮይኑ GPS ምስ እትተኽለሉ ድማ 00 ዝብል ቁጽሪ የርእየካ። ኤኳዶር ኣብ ምድርና እቲ ናብ ወርሒ ዝቐረበ ቦታ ዝርከበላ ሃገር እያ። እቲ ስፍራ ጎቦ ቺምቦራዞ እዩ ዝበሃል። ንውሓቱ ካብ ጎቦ ኤቨረስት ዝንእስ እኳ እንተኾነ ኣብ ቅናት ምድሪ ዝርከብ ብምዃኑ ግን ናብ ወርሒ ዝቐረበ ጎቦ ምድርና ክኸውን በቒዑ እዩ። ኣብ ቅናት ምድሪ ከም ዝርከብ ብልክዕ እተረጋግጸሉ መንገዲ ከነርእየኩም። ኣብ ሰሜናዊ ንፍቀ ክቢ ኣብ እንኾነሉ ግዜ ንፋስ ንየማን እዩ ዘሽከርክር። ናብ ደቡባዊ ንፍቀ ክቢ ምስ እትመጽእ ግን ንፋስ ንጸጋም እዩ ዝዘውር። ልክዕ ኣብ ማእከል ቅናት ምድሪ ምስ እትኸውን ድማ እቲ ዙረት ደው ይብል። ማይ ድማ ንየማን ይኹን ንጸጋም ከየሽከርከረ ትኽ ኢሉ ይፈስስ። በዚ ምኽንያት ኣብ ቅናት ምድሪ ምስፋር ፍሉያት ጥቕምታት እዩ ዘውህብ። ቀዳማይ፣ እቲ ንሃገራት ዓለም ዝሕምስ ንከተማታት ድማ ዘዕኑ ሃሪኬን ዝበሃል ማዕበል ባሕሪ ኣብ ቅናት ምድሪ ንዝርከባ ሃገራት ፈጺሙ እዩ ከጥቅዐን ዘይክእል። እቶም ኣብ ጂኦግራፊ ዝተምሃርናዮም ኣርባዕተ ወቕትታት እውን ኣብ ቅናት ምድሪ ኣብ ዝርከባ ሃገራት ኣይፈራረቑን እዮም። ነዘን ሃገራት ክልተ ወቕትታት ጥራይ እዩ ዘለወን፣ ሓጋይን ክረምትን። ሕጂ ድማ ናብ ማእከላይ ምብራቕ ተጓዒዝና ኣለና፣ ናብ ስዑድ ዓረብ። ኣብ ማእከል ጭው ዝበለ በረኻ ብማዕዶ ሓደ ከውሒ ይረኣየካ። ምስ ቀረብካዮ ግን እቲ ከውሒ ሓደ ጥራይ ኣይኮነን። ኣብ ማእከል ዝተሰንጠቐ ክልተ የእማን ኮይኑ ድማ ይጸንሓካ። ብኣዝዩ ዝተራቐቐ ቴክኖሎጂ ኣብ ክልተ ዝተመቕለ ድማ እዩ ዝመስል። እዚ እምኒ ብኣእዳው ደቂ ሰባት ድዩ ተመቒሉ ወይስ ብተፈጥሮ? ሳይንስ ዛጊት መብርሂ ክረኽበሉ ኣይከኣለን ዘሎ። ዕድመ ናይዚ ዓቢ ከውሒ ምስ ተመርመረ ግን ኣብዚ ቦታ ካብ ዝቐውም ካብ 300 ክሳብ 400 ሚልዮን ዓመታት ከም ዘቑጸረ እዩ ዝንገር። እዚ እምኒ ብዙሕ ኣካታዒ ዛንታታት ዘለዎ እዩ። ካብ ካልእ ዓለም ብዝመጹ ፍጡራት ዝተተኽለ እዩ ኣይኮነን። ናይ ቀደም ደቂ ሰባት በጺሖሞ ንዝነበሩ ልዑል ስልጣነ ዘርኢ እዩ። ኣይፋሉን፣ ተፈጥሮኣዊ እዩ ዝብሉ ክትዓት ድማ ክሳብ ሎሚ መዕለቢ ተረኽበሎምን። ምስጢር ናይዚ እምኒ ግን ኣብ ክልተ ምምቃሉ ጥራይ ኣይኮነን። ናይ ኣስታት 4000 ዓመታት ዕድመ ዘለዎም እንታይ ማለት ምዃኖም ተመራመርቲ ክሳብ ሎሚ ክርድእዎም ዘይከኣሉ ስእልታት ኣብቲ ከውሒ ተወቒሮም ይርከቡ። መን ይፈልጥ፣ እዞም ስእልታት ሓደ ዓቢ ምስጢር ሓቒፎም ይህልዉ ይኾኑ። እዚ ከውሒ ክትሪኦ ኣዝዩ ገዚፍ እኳ እንተኾነ፣ ደጊፉ ኣቑምዎ ዘሎ ግን እቲ ዝነኣሰ ክፋል እዩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንኣዝዮም ምስጢራውያን ቦታታት ምድርና ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ ንመጻኩም ሰላም ቅነ።